ቅዱስ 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 እንዳበልናና አንተ በክብር ዋጋ ዘዓደካና አምላክ ነመስግነካ ለና እቲ ክብር ዋጋ ከፊልካስ ዋጋና ክብር ክኸውን ዝገበርካ ካባና ዘይኮነስ ካባኻ በአና ዘይኮነስ በአኻ ካብቲ ንስኻ ዝገበርካዮ ዋጋና ክኸብርን بهوت كنبرن እግዚአብሔር ሃሌሉያ አመጓሲኻ ኣብ ዝለምዕሽ ኻኻ እግዚአብሔር አቦ ሃሌሉያ ክንነብር በሰላም ክንአቱን ክንወጽእ ክንድቅስ ክንትስእ እግዚአብሔር አቦ ካባኻ ስለዝኾነልና ተመስገን ተመስገን እግዚአብሔር ስለዚ መዓልት ዝተመስገን ስለዚ ጊዜ ዝተመስገን ስለዚ ቦታ ዝተመስገን ስለዚ ክቡር ህዝቢ ተመስገን ስለዚ ቅዱስ መዓልት ተመስገን ስለተዘዳለኻዮ እግዚአብሔር ማዕድ ቃልካ ይኹን እግዚአብሔር አቦ ማዕድ አምልኾ እግዚአብሔር መንፈስ ቅዱስ ንዓኻ ነመስግነካ ንባረኸካን ኣለና ንሕናስ ካብቲ ዝሃብካና ኢና ንህብ ካባናስ ገለኳ የለን እግዚአብሔር ሃሌሉያ ስምካ ይባረኽ ነመስግነካ ኣለና በመስጋና ናአትዋለና ባጸድካ ጎይታ በአምልኾ ናአትዋለና እግዚአብሔር ሃሌሉያ ዘለኹ ነመስግነካ ንባረኸካን ኣለና ጀማረ እምነትና ደምዳሜ አንዝኾንካ ክርስቶስ ወዲህያው አምላክ ሃሌሉያ ስምካ ይባረኽ ተመስገን አብየማን አምላክ ኮንካ ስለና ተዋትት ንረዲኤትና ኣብ ሰማያት ዝተወጣሕካ አምላክና መን ይሞዝ መስለካ ሃሌሉያ ቅዱስ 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 እንዳበልና ናአትዋለና ባጸድካ መሐሬ ሙኻንካ ሰሚዕና መሐሬ ሙኻንካ ጥዒምናካ مفكر مخانك رئينا كان تعمنا كان أبو تعالي مخانك تحب مخانك تقاسي مخانك تنبر مخانك እግዚአብሔር تدقف مخانك تعيماتك هيوتنا مو تتعم خازت عما هيوتنا እግዚአብሔር تتعم خاز مقرا እግዚአብሔር منفس ቅዱስ هيوتنا نعخا مسواዕት ምስጋና ክስው ነው ክቡርናትና በእግርኻ ክንሰብሮ ኣብ ቅድሜኻ ለና መስምካ ይባረኽ